ኣርባዕተ ማርያም እንዳ ማርያም ኣብኡ ሬሳ ክርኢ ዝኸዱ ሰባት ገሊኦም ኣብዚ ሆስፒታል ክገናጽሉ ውዕሉ በቃ ወይኻ ትደሊ ብሉኻ። ነቲ ህዝቢ ኤርትራ ንኸርዕድዎ ዝተገብረ ስራሕ። እቲ ግፍዒ ናይ ኣብ ኤርትራ ተገብረሲ ቁጽሪ ይብሉን። ካልኣይ ተዘክሮኻ ክርስዖ ዘይክእልካ ኣብ ዓዲ ባኾ። ስንት መስዋዕት ከፍለን እዚህ ደረስነው። እኛም ፌዴራልም ይሁን በአንድ ላይ ስለነበር ብዙ መስዋዕት ከፍለን ገብተናል። ይሄ መስዋዕታችን አሁን ማቀብ ያለብን ነው። ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ እዩ። 25 ዓመታት ጠፍአ ግዜ፣ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነን። ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣየጠፍኣናን። ንብረትና ብምሉኡ መሊስና። ናይ ኤርትራውያን እያ። ትዕገስ! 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 ኤርትራ ናይ ኤርትራውያን እያ። ኤርትራ ናይ ኤርትራውያን እያ። ዓወት ንሓፋሽ! ዓወት ንሓፋሽ! ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 15 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ብቐንዲ ኣርእስተ ዜና ኣፍልም። እቲ ዝኽሪ 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢኣን ባህላዊ መደብ ቀሪቡ። ዝርዝር ዜና። ብምኽንያት ዝኽሪ መበል 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢኣን ሎሚ ኣብ ሜዳ ባሕቲ መስከረም ባህላዊ መደብ ቀሪቡ። ወኪል ኤሪና ዮናታን ኣዕብዮ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ብምኽንያት ዝኽሪ 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢኣን ሎሚ ኣብ ሰዓታት ድሕሪ ቀትሪ ኣብ ሜዳ ባሕቲ መስከረም ባህላዊ መደብ ቀሪቡ። እቲ ብሰልፊ ተምሃሮን ኣባላት ማሕበር ወነንቲ ታክስን ዝተሰነየ ምርኢት ንግፍዕታት መግዛእታዊ ስርዓታት ኢትዮጵያ ብሓፈሻ፣ ወተሃደራት ስርዓት ደርግ ኣብ 1975 ኣብ ኣስመራን ከባቢኣን ዝፈጸምዎ ህልቂት ድማ ብፍላይ ዘንጸባርቕ ጣዕሚ ዜማታት፣ ግጥምታት ከምኡውን ትረኻ ህልቂት ወክድባ፣ ድርፎን ዓዲ ንፋስን ዘጠቓለለ እዩ ነይሩ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ብኣሽሓት ዝቑጸሩ ተምሃሮን ህዝብን ዝተሳተፍዎ መደብ ቃል ኣወሃዲት ኮሚቴ ዘቕረበ ኣቶ ኣስመሮም ጸጋብርሃን፣ ገዛእቲ ስርዓታት ኢትዮጵያ ህዝቢ ኤርትራ ኣሜን ኢሉ ክግዛእን ክንብርከኽን፣ ሰውራ ኤርትራ ድማ ደገፍ ህዝቢ ስኢኑ ክጠፍእ ዘይፈሓስዎ ውዲትን ዘይፈጸምዎ ግፍዕታትን ከም ዘይነበረ ብምጥቃስ፣ እቲ ክካየድ ዝቐነየ ናይ ዝኽሪ መደብ ነቲ ዝተፈጸመ በደል ምስ ግዜ ከይርሳዕ ንምዝኽኻርን ሓደስቲ ወለዶታት ክፈልጥዎን ዝዓለመ ከም ዝኾነ ገሊጹ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ መግዛእታዊ ስርዓት ደርግ ኣብ ኣስመራን ከባቢኣን ኣብ 57 ዓድታት ብዝፈጸሞ ህልቂት ልዕሊ 11,000 ህዝቢ ከም እተቐዝፈ ንዝተኻየደ ዳህሳሳዊ መጽናዕቲ ብምጥቃስ ድሕሪ ዝሃቦ መብርሂ፣ ነቲ መደብ ንምዕዋት ንዝጸዓቱ ኣካላት ኣመስጊኑ። ብምኽንያት ዝኽሪ 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢኣን ኣቐዲሙ ስእላዊ ምርኢት ከም ዝቐረበ ዝፍለጥ እዩ። ብርጌድ ንሓመዱ ማለት TDF ማለት እዩ እንዳበሉ ኣብ ቅድሚት መፂኦም ብማይክሮፎን ነግሩና ነይሮም። ሕጂ ኢትዮጵያ በፂሖም ህዝቢ ትግራይ ከይረኣይዎም ምለሱ ኣለዉ። ካብዚ ዝኸፍእ ፕሮፓጋንዳ እንታይ ኣሎ? ራእይሞ ክሳዕ ክንደይ ብእምሮ እዚ መንእሰይ ይፃወቱ ኣለዉ እዞም ሰባት እዚኣቶም። ኣደ ትግራይ ከምዚ ኮይና ንዓ ብኸ፣ ንዓ ከምዚ ግበር ገለመለ ኢሎም ነዚ መንእሰይ ልቡ ጥፊኦምሉ ነይሮም። ሕጂ ከዓ ኣብ ኢትዮጵያ በፂሖም ወላ ሓንቲ ንህዝቢ ትግራይ ይዝክሩ ገለ ይዝክሩ ከምኡ ከይትብሉ ከማን እቲ መንእሰይ ሲ ናብ ዝኸዶ እዩ ዝጠፍኦ ዘሎ ኣብዚ እዋን እዚ። ነዛርቦም ኢና፣ ነዛርቦም ኢና፣ ክልተ ግዜ ክነዛርቦም ኢና። ሕፍረት ክንከድኖም ኢና፣ ሕፍረት ክንከድኖም ኢና፣ ሕፍረት ክንከድኖም ኢና። ኣቦይ ሕፍረት ክንከድኖም ኢና፣ መላሕሶም ክነሕይኾም ኢና ከምቲ ኣመሎም። ሓዝ ወዲ ሓዝ ሓዝ፣ ሓዝ ወዲ ሓዝ ሓዝ። ሃየ። ሕጂ ከዓ ገዓሩ ክትጉዕርዮም ትሪእዎ ኣለኹም። መን እዩ እዚ? ሃየ። ኣብ ኤርትራ ኖ ማይ የለን፣ ገለ ልቸ የለን፣ ኖ፣ ንሱ ግዜያዊ እዩ። ናይ ግደፎ። ብኮንስትራክሽን ኣነ እውን እቲ ፊልደይ ኮንስትራክሽን ስለ ዝኾነ ንቫኬሽን ኬድካ ከማን ካብዚ ኤውሮጳ ንቫኬሽን ኬድካ ወርሒ እንድሕር ዳ ተዛዊርካ እንድሕር ዳ መጺኻ እቲ ገዛውትኻ ይጠፍኣካ እዩ። እቲ ገዛውትኻ ይጠፍኣካ። እቲ ገዛውትኻ ይጠፍኣካ። ንምንታይ ይጠፍኣካ? ፈላሶ ተሰሪሑ ይጸንሓካ። ኣብ ክልተ ወርሒ፣ ሰለስተ ወርሒ ፈላሶ ተሰሪሑ ይጸንሓካ። ፈላሶ ተሰሪሑ ይጸንሓካ። መስመር ባቡር መዓስ ተሰሪሑ? ተለፈሪካ መዓስ ነይሩ? ጸዓት ከመይ ነይሩ? ጽርግያታት ከመይ ኢሉ ተሰሪሑ? ከምዚ ዝኣመሰለ ሰናን መሬት ክሳብ ክንደይ ስሉጥ ነይሩ? ኣገልግሎታት ናይ ሕርሻ ፍርያትና ምንታይ ደረጃ ነይሩ? ናይ ምምስራሕ ዓቕምና ኣብ ነንበይኖም ኢንዱስትሪታት እንታይ ይመስል ነይሩ? ምስማርን ሓፂንን ሰሪሖም ተጃሂሮም ዘይኮነሲ እንታይ እንታይ ይመስል ደረጃ በፂሑ ነይሩ ኢልና ሓደ ብሓደ ኢንዱስትሪ ብኢንዱስትሪ ተሪናዮ ኣብ ሓደ ደረጃ በፂሑ ነይሩ። ወደብ ነይሩ። ባፅዕ ሉል ናይ ቀይሕ ባሕሪ ትበሃል ነይራ። ድራይዶክ ነይርዋ። ቴሌፈሪካ ነይሩ። ምንቅስቓስ ከም ድላይካ ነይሩ። ናይ ዓለባ ፋብሪካ ኣብዚ ዓዲሲ ኣብ ምንታይ ደረጃ ነይሩ? ድሕሪ ኢልካ ሕጂ ተመሊስካ እንድሕሪ ትሪኦ ከለኻ ብማዕሪኡ ኣብ